ኣብ ዝተፈላለያ ሃገራት እትርከቡ ዝኸበርኩም ተኸታተልትና ሰላምን ጥዕናን ንምነየልኩም። ሎሚ እምበኣር እነልዕሎ ጉዳይ ንክብርታት ሕብረተሰብና ዝምልከት እዩ። ክብርታትና እንታይ እዮም? እንታይ እዩ መበቆሎም? ካብ መን ዝመንጨዉ እዮም? ብኸመይ ከ ይቕጽሉ ኣለዉ? ኣብ መወዳእታ ኸኣ ብኸመይ ክንዕቅቦም ይግባእ? ኣብ ትሕቲ ዝብል ኣርእስቲ ኣብዚ ጉዳይ እዚ ናይ ነዊሕ ዓመት ተመክሮኦም ከካፍሉና ዓዲምናዮም ዘሎና መምህር ያዕቆብ ወልደ ክርስቶስ እዮም። መምህር፣ እንቋዕ ደሓን መጻኹም። እንቋዕ ደሓን ጸናሕኩም። ክብረት ይሃበልና። የቐንየለይ ከኣ ነዚ ዕድል ዝሃብኩምኒ። ጽቡቕ። እሞ ከምዚ ኣቐድም ኣቢለ ክጠቕሶ ዝጸናሕኩ ንክብርታት ሕብረተሰብና ብሓፈሻ ዝምልከት እዩ። ምንጩን ብኸመይ ከ ክንዕቅቦ ይግብኣና ዝብል እዩ። ቅድሚኡ ግን መምህር፣ ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለዩ ብሕጽር ዝበለ ካብ ድሕረ ባይታኹም ክሳብ ሕጂ ዘለኹሞ። ኣነ መምህር ያዕቆብ ወልደ ክርስቶስ እበሃል። ተወለድኩሉ ኣብ ዞባ ማእከል እዩ። ብ1932 ተወሊደ። ሕጂ 90 ወዲኤ ኣለኹ። ብዛዕባ ታሪኽ ህይወተይ፣ ብዛዕባ ኣተዓባብያይ ገጠርን ከተማን እዩ። ናይ ገጠር ህይወተይ ካብ ንእሽተይ ጀሚረ ክሳብ ወዲ 20 ዝኸውን ኣብ ገጠር እየ። ብናይ ምጉሳይ ኮነ ብናይ ምምህርና ኣብ ገጠር ኮንካ ምምሃር ምስ ገጠራዊ ህይወት ዳርጋ 20 ዓመት እየ ገይረ። እዚ ናይ ገጠራዊ ህይወት ድማ ድሕሪኡ እውን ናይ ከተማ ከም መምህር ከኣ ኣብ ሉተራዊት ሚስዮን ከም መምህር ኮይነ የገልግል ነይረ። ድሕሪኡ እውን ናብ ኢትዮጵያ ኤርላይንስ ከኣ ነቲ ምምህርና ገዲፈ ናብኡ ካብ 1965 ክሳዕ ናጽነት ኣብኡ ጸኒሐ። ምስ ኤሪትሪያን ኤርላይን እውን ካብ 91 ክሳዕ 94 ክሳዕ ብጥሮታ ድፋኖ ኣብኡ ክሰርሕ ጸኒሐ። ስለዚ እቲ ናተይ ማለት ድሕሪ ባይታ ከኣ ኣብ ትምህርቲ ድማ ኣብ ባእታዊ ትምህርቲ ኣብ ገጠር፣ ድሕሪኡ እቲ ሚድል ስኩል ዝበሃል ነበረ ቀደም ከኣ ኣብ ኣስመራ፣ ድሕሪኡ ኣብ ምምህርና ሻድሻይ ክፍሊ ተገይረ መምህርና ኮይነ፣ ድሕሪኡ እውን ምእንቲ ከስፍሕ ናይ ምምህርና ሞያ ምእንቲ ኣዝዩ ዝሐሸ ትምህርቲ ተባሂለ ድማ 3 ዓመት ኮሌጅ ናይ ኣብ ዓድዋ ትምህርቲ ተማሂረ። ካብኡ ነስመራ መጺኡ፣ ነስመራ እውን 8 ዓመት ኣብ ሉተራን ሚስዮን መሚረ፣ ኣብቲ ክብ ዝበለ መማህራን ንምምሃር ብቕዓት ኣሎኒ ኢለ ስለ ዝፈልጥ፣ ካብኡ ድማ እቲ ትምህርተይ ማእከላይ ቤት ትምህርቲ ወይ ከዓ ደረጃዊ ወይ ካልኣይ ደረጃ ቤት ትምህርቲ ባዕለይ ብምሸታዊ፣ ናይ ዲግሪ ትምህርቲ፣ ናይ ዲፕሎማ ትምህርቲ ኣስመራ ዩኒቨርሲቲ። እዚ ኩሉ ደቀይ እናዕበኹ ዝሓሰብኩ እዩ። እዚ ድሕረ ባይታ ናይ ትምህርተይ ከምዚ ይመስል። ነቲ ናይ ብጥሮታ ምስ ተፋነኹ ካብ 1996 ክሳዕ እዛ እዋን እዚኣ ኣነ ኣብቲ ናይ ኣየር ኢንዳስትሪ፣ ብናይ ኣየር ኢንዳስትሪ ኣማኻሪ ብመንግስቲ ኢትዮጵያ፣ ኤርትራ፣ ሶሪ፣ መንግስቲ ኤርትራ ኣማኻሪ ክኸውን ፍቓድ ተዋሂብኒ እዩ። ብኡ መሰረት ድማ ሕጂ ነዘን ኩለን ኣብ ኣየርላይን ዝሰርሓ ናይ ምስልጣን በብዓይነቱ ናይ ኣየር ኢንዳስትሪ ዘሎ ፍልጠት ክሳዕ እዛ እዋን እዚኣ፣ ሕጂ እውን ክሳዕ እዛ እዋን እዚኣ ኣብኡ እሰርሕ ኣለኹ፣ ኣብኡ ከዓኒ የሰልጥን ኣለኹ። ኤሪትኮም እያ ትብል። ሽማ ድማ ኤሪትሪያን ኮሚኒኬሽን ዴቨሎፕመንት እያ ትበሃል። ኤሪትሪያን ኮሚኒኬሽን ዴቨሎፕመንት ኢንስቲትዩት እያ ትበሃል። ንሳ ድማ ክሳዕ ሕጂ ዝኾነ ይኹን ኣብዚ ሓደ ናይ ኣየርላይን ኢንዳስትሪ ጥራይ 131 ኮርስ ኣካይደ ኣለኹ። ካልእ እውን ኣሎ። እዚ እቲ ተመክሮይ። ሕጂ እውን ትሰርሑ ኣለኹም ጌና? እወ፣ ሕጂ እውን እሰርሕ ኣለኹ ጌና። ጽቡቕ መምህር፣ ዕድለኛ ኢኹም ብሓቂ። ወዲ 90 ዓመት ኢኹም። ኣብዚ ዕድመ እዚ ኮምፒውተር ክትጥቀሙ፣ ክትሰርሑ፣ ምስቲ ዘሎ መንእሰይ፣ ምስ መንእሰይ ዳርጋ ማዕረ ኢኹም ትሰርሑ ዘለኹም፣ እቲ ኣፍልጦኹም ኣብ ጽቡቕ ኩነታት ኣሎ። ማንም ዝረኽቦ ዕድል እውን ኣይኮነን። በዚ ኣጋጣሚ ኣባኹም ዘለና ኣኽብሮት እንቋዕ ኳዕ ሓጎሰኩም፣ ነዚ ረኣየኩም። የቐንየለይ፣ ክብረት ሃበለይ፣ የቐንየለይ። ሕጂ እቲ ቀንዲ ነዕልለሉ ኣብቲ ክብርታት ናይ ሕብረተሰብና እዩ። ንስኹም ብኽልቲኡ ወገን ርኢኹም ኣለኹም። መነባብሮ ናይ ገጠር ርኢኹም ኣለኹም፣ መነባብሮ ናይ ከተማ፣ እቲ ባህሊ እውን ከምኡ። እንታይ እዩ ምንጩ ናይዚ ክብርታት ሕብረተሰብና? እንታይ ማለት እዩ ኸ ክብርታት? ኣብቲ ምንጩ ቅድም ክመጽእ፣ ኣቦታትና ብነዊሕ ግዜ ዝዓቀብዎ ሕግታት እንዳባ እዩ። መሰረቱ ንሱ እዩ። እዚ ሕግታት እንዳባ ድማ ቅድሚ መግዛእቲ ጣልያን ዝነበረ እዩ። ንህዝቢ ኤርትራ ከም ህዝቢ ኣብ ህይወቱ፣ ኣብ መነባብርኡ፣ ኣብ ኩሉ ዝኸዶ ክሃንጽ ዝኽእል ሕጊ እንዳባ እዩ መሰረት ናይ ክብርታትና። እዚ መሰረት እዚ ኸኣ ብማዕረ ብሕልፊ ኣብ ህይወት ናይ ኤርትራዊ ኣብ ገጠራዊ ይኹን ኣብ ገጠራት መሰረት እዩ። እቲ ቀንዲ እሱ ነዚ ኸኣ ብመን እዩ ዝትርጎም? እታ ንኹሉ ሕብረተሰብ እተቐውም ስድራ ቤት እያ። ስድራ ቤት በዚ ናይ ክብርታት ብሕጊ እንዳባ መጺኡ ኣብቲ ስድራ ቤት ዝሰረጸ እሞ ብኡ ኸኣ ተማእዚዙ ዝኸይድ ሕብረተሰብ እዩ። እቲ ክብርታት እዚ ክንዝርዝሮ ይከኣል ይኸውን፣ ግን መሰረቱ እቲ ብኸመይ ሰሪጹ እዩ እቲ ቀንዲ። እዚ ሕጂ ዘሎ ዳሕራይ ወለዶ ብኸመይ ጌርና ኢና መንነትና ንሕሉ፣ ክብረታትና ኣብ ነፍሲ ወከፍ ኤርትራዊ ሰሪጹ መለለይና ስለ ዝኾነ፣ ብኸመይ ጌርና ኢና ነስርጾ? እቲ ኣቦታትና ብሕጊ እንዳባ ገይሮም ኣስሪጾምልና እዮም። ክሳዕ ሕጂ ከኣ ይቕጽል ኣሎ። ነዚ ሕጊ እንዳባ እዚ ኣብ ነፍሲ ወከፍ ስድራ ቤት፣ ኣብ ነፍሲ ወከፍ ሕብረተሰብ ካብ ዘመን ናብ ዘመን እናተተሓላለፈ፣ እቲ ኣቦን ኣደን ከይተፈለጦም፣ እቲ ካብ ኣቦኦም ዝወረስዎ እናኾኑ፣ ኣቦታት እናኾኑ ይኸይድ ነይሩ። ስለዚ ክንጠቅስ ተኾይንና፣ ኣብቲ ስርዓት ናይ እንዳባ ንሓደ ኤርትራዊ መነባብርኡ መሬት ይወሃቦ፣ ጤሳ ይወሃቦ፣ ብሕጊ ዝኸደሉ ኸኣ ዝኣትወሉን ብሕጊ ተማእዚዙ ዝኸደ ኸኣ ሕጊ እንዳባ ኣሎ። ነቲ ህዝቢ ጥራይ ዘይኮነ እንተሎ ንእንስሳ። ስለዚ ህዝቢ ኤርትራ ብሕግን ስርዓትን ተኾስኪሱ ዝዓበየ ስለ ዝኾነ፣ ነዚ ሕጂ ትማል፣ ነዚ ሕጂ ንሕጎሰሉ ኣዚና ናይ ነዊሕ ግዜ ባህግናን ድሌትናን ኣብ ናጽነት ከብጽሓና ዝኸኣለ እውን ሳላ እዚ ክብርታት እዚ እዩ። እዚ ክብርታት እዚ ካብ ክንጠቅስ ከሎና እሙን ምዃን፣ ተወፋይነት ክህሉ፣ ትዕግስቲ፣ ምክብባር፣ እዚ ኩሉ እዚ ኣብ ህይወትና ሰሪጹ ኣሎ። ጽቡቕ መምህር፣ እሱ እንድዩ ዝድለ ዘሎ። ሕጂ ብዝርዝር ክትገልጹልና ኢኹም እቲ ክብርታት ዝበሃል። ሕጂ ኣገዳሲ ምዃኑ ተረዲኡና ኣሎ ንኹልና። ብፍላይ ከኣ ከም ጠቐስኩሞ ኣብ ደገ ዘለዉ ከኣ ካብቲ ባህሎም ርሒቖም ስለ ዝርከቡ፣ እዚ እስከ ኣብነት እናምጻእኹም ግለጹልና። እምነት ንብል ኣለና፣ ምክብባር ንብል ኣሎና። ብዙሓት ሰባት ዓቢ እምነት ተዋሂብዎም፣ ነቲ እምነቶም ኣብ ሓደጋ ዘውደቑ ንርኢ ኢና። ካብዚ ክንመሃር ግብኣና እዩ። ስለዚ እሙን ምዃን፣ እሙን ምዃን እቲ ኣዝዩ ዝኸበደ እዩ ናብ ህይወት ወዲ ሰብ። እሙን ኮንካ ክትነብር፣ እስኻ እንታይ ክትገብር ይግባኣካ? እሙን ኮንካ ክትነብር ክትከውን እንታይ ክትከውን፣ እንታይ ኢኻ፣ ብኸመይ ኢኻ እሙን ትኸውን? እሙን ኮንካ ክትነብር ተኾንካ፣ ንስኻ መን ምዃንካ ቀድም ፍለጥ። ሰባት ብዛዕባኻ እንታይ ከም ዝብሉ ፍለጥ። ኣነ በነፍሰይ ይፈልጥ እየ ኢልካ ኸዓ መደምደምታ ይብሉ። ብሳይኮሎጂ ክንሪኦ ከሎና ሰብ እስኻ ደይትፈልጦ ሕብረተሰብ ትፈልጦ ኣሎ። እሙን ምዃንካ ኣብቲ ርእስኻ ኣካይዳኻ ጽቡቕ እኳ እንተኾነ እቲ ሕብረተሰብ እውን እሙን ምዃንካ ንሱ እዩ ዝምስክረልካ። ሕጂ እሙን ደይ ምዃንካ ድማ ንስድራ ቤትካን ንሃገርካን ኣዕናዊ ኮይንካ ትተርፍ። እዚ እምነት ስለ ዘሕደሩ ደቅና ኣብ ቃልሶም ብርቱዕ እምነት ስለ ዘሕደሩ ኣብ ህይወቶም ኣብ ኩሉ ስራሖም እምነት ስለ ዝነበሮም ነቲ ተዋህቦም ሓላፍነት ናይ ሃገር ምምጻእ ከቢድ ክንሱ ብእምነት ብዘይ ጥርጥር ነፍሲ ወከፎም ተኣሚኖም ሓላፍነት ስለ ዝተቐበሉ ኣብ ግብሪ ኸዓ ስለ ዝተገበሩ እንሆላ ሃገር ረኺብና። ቆልዑኻ ከተዕቢ ስራሕካ ጽቡቕ ጌርካ ብኡ ደሞዝ ክትረክብ እሙን ክትከውን ግድን እዩ። እሙን እንተዘይኮንካ እስኻ ኣብ ሓደጋ ትወድቕ፣ ስድራ ቤትካ መጥፎ ኣብ ርእሲኡ ኸዓ በቲ ሰብ ከዓ ትግለል፣ ትንጸል። ምስ ተነጽሎ ኸዓ ትዝገበ እዩ። ስለዚ እምነት ኣዝዩ ኣገዳሲ እዩ ኣብ ህይወት። ካልእ ውፉይ ምዃን ሰብ ረኣየለይ ኣይኮነን። ኣብ ኤርትራ ውፉይ ምዃን ኣብ ደምና ይኣትዩ፣ ኣብ ደምና ይኣትዩ። እንታይ እዩ እቲ ውፉይ ምዃን ምልክትና? ካብ ሰብ ደሊ ከም ሳእኒ በሊ ተወፊኻ ሓደ ሰብ ቅድም ገዛ ርእሱ ክኢሉ ክኸይድ ከሎ ንርእሱ እዩ ዝውፈ። ድሕሪኡ ኸዓ ንኻልኦት ሕብረተሰብ ከዓ በቲ ናቱ ዝሰርሖ ኣገልግሎት ከዓ ይገል። ንስራሕ ህኩይ ምዃን ትኪት ሓደ ፈውሱ ዘይብሉ ሕማም እዩ። ስለ ስንክልና ኸዓ እዩ። ኣብ ህዝቢ ኤርትራ ትኪት ቦታ ኣይነበሮን። ኣብዚ ጣልያን ምስ መፀ ኮቦታትና ንሓደ ደይሰርሕ ኣነ ይፈልጥ እየ ጥልያን ብዙሕ ኣይፈልጠን እየ ግና ፊያኮኒ እዩ ብሎ ሰምዖም። ፊያኮኒ ከዓ ኣነ በቲ ናተይ ትርጉም ስራሕ ዘይፈቱ ሃካይ ማለት እዩ። እዚ ኣብ ባህሊ ኤርትራ ሰረት የብሉን። ሰረት ስለ ዘይብሉ እዚ ሕጂ ሓደ ሰራሕተኛ ምዃን እዚ ሓደ ካብኡ እዩ። ኣብ ርእሱ ኸ መስዋእቲ ውፉይ፣ ውፉይ እንታይ ማለት እዩ? ውፉይ ኣብ ስራሕ፣ ውፉይ ስለ ሃገር ክትስዋእ፣ ውፉይ ንኩሉ ነገር ውፉይ ክኮለና ንኩሉ ዝጠቐልል እዩ። ኣብ ሓዳርካ ውፉይ ክበሃል ከሎ ንሓዳርካ ብፅቡቅ ጌርካ ንስድራ ቤትካ ኣሊኻ ኣፍራይ ዝኾነ ዜጋ ምውላድ፣ ንስኻ ተሓጒስካ ክትነብር፣ ሃገርካ ድማ ደፍሪ ውሉድ ክትረክብ እዚ ቀሊል ኣይኮነን። ሰሪፁ እዩ ንዓና ዝሕልወና ይብልናን። ንሕና እሙናት ኢና። ነፍሲ ወከፍ ኤርትራዊ ንሃገሩ እሙን እዩ። እሙን እንተዝኾነ ከዓ ክሳዕ ክንድቲ መሓውር ናይ ፀጥታ ኣይድልየናን እዩ። መን እዩ ዝኹሉ? ነፍሲ ወከፍ ስድራ ቤት ንገዛእ ርእሳ ተሓይባ ብስርዓት ከይዳ እዚ ሕጂ ትማል ዝሓለፍናዮ ናይ ኮቪድ እውን ምስክር ናትና ናይ ምንታይ እዩ? እዚ እቲ ኣብ ህይወትና ክትርጎም ከሎ እዚ ከዓ እዩ ንዓና መለለይና። ሕጂ ከዓ እዚ ከም ዝኣመሰለ ነገር ግን ኣብዞም ድሕሪ ናፅነት ተወልዱ ደቅና ኣብዞም ዳሕሮት ዘለዉ ወለዶ ኸ ብኸመይ ጌርና ከነሰጋግሮ ዝብል ሕቶ ካልእ ሕቶ እዩ። ርእሱ ዝኸኣለ ሕቶ እዩ። በዚ ሕጂ ኣነ በቲ ዓቕመይ ሕጂ ሓፂር ግዜ ስለ ዝኾነ ክሰጋገር ኣለዎ ኢልና ሓደ እሱ እውን በቲ ዓቕመይ ኣስፋሕ ኣቢልና ንዛረበሉ ግዜ ብኩሉ ወገኑ ኣሎ። እታ ቀንዲ ንዓኣ ነዚ ከምዚ መሳርሒ ትኾነና ድማ ስድራ ቤት እያ። ስድራ ቤት ብኸመይ ዝትኮን ኣብ ድሕሪ ሕጂ ኣብ ዳሕራይ ወለዶ እዚ ዝሓር ክንመፁ ኢና። እምበኣር ክብርታትና እዚ እዩ። ተወፋይነት፣ እሙን ምዃን፣ ህርኩት ምዃን፣ ኣብ ስራሕካ ኣዚኻ እቲ ኣነ ዓይ ዝገርመኒ ኣብ ህይወተይ ተርጎምኮ ኣብ ኢትዮጵያ ናይ ኣላይ ምስ ኣተኹ ከም ካሸር እየ ነይረ። ካሸር ኮይነ ድማ ሽዑ ኣብቲ ግዜ እቲ ቃኘው ስለ ዝነበረ፣ እዚ ዘይበሃል ገንዘብ ንኢትዮጵያ ኤርላይንስ ዝኸፍልዋ ነይሩ። ኣነ ካሸር እየ። ክሳዕ 200,000 ዶላር ካሽ ጥራይ፣ ብጀካ እቲ ቸክ። ነዚ ንዓይ ሓደ ቀሺ ይብሉ ነይሮም ገሊኣቶም። ኣነ ግን በቲ ኣነ ኣይኮንኩን ዝሰርሕ ነይረ። እቶም ወለደይ ኣባይ ዘስረጽዎ እምነት፣ ውፉይ ምዃን፣ እሙን ምዃን፣ ብዘይ ሓደ ነገር ሳንቲም ከየጉደልኩ እየ ሓሊፈዮ። እዚ ሕጂ ኣብ ህይወተይ ነደይ ነቦይን እየ ዘመስግን። ስለምንታይ ኣቦይ ነደይኒ ኣነ ኣብ ዝኾኑ ከይደ ምስ ዓበኹ እሙን ኮይነ ክሰርሕ ከም ዝኽእል ዝኮስኮሱኒ ንሳቶም እዮም። ስለዚ እስኻትኩም ደቅና ሓደ ኣካል ኢና። ኣብዚ ዘሎናኹም ኣብ ደገ ዘለኹምን ሓደ ኣካል ምዃንና ብመለለይና እንታይ እዩ? ክብርታትና ጥራይ እዩ። መለለይና ክብርታትና እዩ። ጽባሕ ንደቅና በዚ ናይ ኤውሮጳውያን ዘሎ ናይ ምዕራብ ዘሎ ባህሊ ተጸልዮም እሞ ከይንኸስሮም። ሕጂ እንታይ ከም ዝመጽእ ኣይንፈልጥን፣ ግን ኤርትራዊ ጠባይ ክሳዕ ሕጂ ብሓቂ ከመስግነኩም ዝግባእ ኣብዚ ኮቪድ 19 ዝገበርኩሞ ናይ ምትሕግጋዝ መንፈስ ውፉይ ዝኾነ እዚ ተወፋይነት ኣርኢኹም ኢኹም። ብገንዘብኩም ድዩ፣ ብጉልበትኩም ድዩ፣ ብሓሳብኩም ድዩ፣ እዚ ናይ ኤርትራ ጠባይ እዩ። ኣብ ካልእ ሃገር ርአዩ እንተልኩምኒ ክኸውን ይኹን፣ ኣነ ግን እንታይ እየ ዝብል፣ እዚ መለለይና እዩ። ተዛሪብካ ክውዳእ ኣይክእልን፣ ግን ዘሰክፈኒ ኣነ እውን ቁሩብ ክሕንጥጦ ዝሓስብ ዝነበርኩ ነዚ ዳሕራይ ወለዶ ኩላትና ካብ መጀመርታ ጀሚርና ስድራ ቤት ኤርትራ መለለይኣ እንታይ እዩ ዝብል ሕቶ ኣብ ነፍሲ ወከፍ ስድራ ቤት ክሰርጽ ኣለዎ። ነዚ ኸኣ ኣቦን ኣደን ማዕረ እኳ እንተለወን፣ እታ ቀዳመይቲ ነዚ እትሃንጽ ኣደ እያ። ኣደ ቀዳመይቲ መምህር ናይ ስድራ ቤት እያ። እሳ ቀዳመይቲ እያ። እቲ ስድራ ቤት እዚ ምህናጽ እዚ ብመን እያ መምህር? ንሳ እያ መምህር። ብቃላት ክንገልጾ ዘይንኽእል ነደ ኣምላኽ ዝሃባ ህያባት ኣሎ። በዚ ጌራ ድማ ንደቃ ከተረድኣሉ ዝኽእል ቃላት ኣለዋ። ካብቲ ኣቦ ንላዕሊ። ግን ኣብዛ እዋን እዚኣ ናይ ምብሃል መንእሰያት ደቅና ሓደራ፣ ናይ ምብሃል ክእለትኩም ኣዕብዩ። ኣብ ሓዳር ክትበጽሑ ከለኹም ድማ ምስቶም ዝኾነ ይኹን ሓደ ጥጡሕ ሓዳር ክትገብሩ እንተኾይንኩም ናይ ምብሃል እሞ ክፉት ዝኾነ ምብሃል፣ ግሉጽ ዝኾነ ምብሃል፣ ሃናጺ ዝኾነ ምብሃል፣ እዚ ከምዚ መበገሲ ህይወትኩም ግበርዎ፣ መሰረት ናይ ህይወትኩም ግበርዎ። ኣብ ምብሃል ግልጽነት ዘለዎ፣ ምስጢር ዘይብሉ፣ ወይ ከኣ ንሽምኩም ወይ ከኣ ንሽም ወለድኹም ከጽርፍ ብዘይክእል መንገዲ። እዚ ከኣ ቀሊል ኣይኮነን። ኣብዚ እዋን እዚ ኣይቲ ዘሎ፣ ንዓኻትኩም በቲ ናይ ኣይቲ ዘሎ ትምህርቲ ዝተጸሊኹም፣ ንስድራ ቤትኩም ኣብቲ ምዉእ ስድራ ቤት ንብላ፣ እታ ዓባይ ትካል፣ ነታ ዓባይ ትካል መሳርሒኣ እንታይ እያ? እዚኣ ንብላ ብሓንሳእ ኩላህና ደገ ንውዕል እሞ ብሓንሳእ ቡን ክንሰቲ ንኽእል። እዛ ዕላል እዚኣ ናይ ቀደም ኣዝያ ጥዕምቲ እያ። ነፍሲ ወከፍ ካትኩም ኤርትራዊ ድማ ኣብ ደገ ኹን ኣብ ዘሎ ነዛ ዕላል ናይ ወለዲ ዘይብህጋ ዝኾኑ ህሉ። ነዚኣ ኢልኩም እንዲኹም ገንዘብኩም ወፊኹም ኣስመራ ክትመጹ ትደልዩ ብዛ ዓድኹም። ስለዚ እዚኣ ኸ ኣብዚ እዋን እዚ በዚ ናይ ኣይቲ ቴክኖሎጂ ተጸልያ ደይኮነትን ዘላ? እቲ ቆልዓ ዝውለድ ዘሎ ጽን ኢሉ ዝሰምዓሉ ባይታ ኣለዎ ድዩ? ጽን ኢሉ ምስ ወለዱ ዘዕለሉ ባይታ ክትፈጥር ከ ቀሊል ድዩ? ኣብ በዓል ቻይና በዚ ክንግሉ ተጠቂዖም ናይ ሓንጎል ኣእምሮ ናይ ጸገም ከም ዘሎ ንፈልጥ ወይ ከዓ ርኢና ኣለና፣ ኣብ ሓሬታ ርኢና ኣለና። ንሕና ግን ኣብዚ እዋን እዚ እቲ ክብርታት ናይ ህዝቢ ኤርትራ ኣብ ቦትኡ ኣሎ፣ ክሳብ ሕጂ እውን ዝሰርሕ ኣሎ። ግን ብናይ ወጻኢ ወይ ከዓ ናይ ምዕራባውያን ባህሊ ኣይተጸቕሎን ኢልና ክንዛረብ ኣይንኽእል ኢና። ዋላ ኣስመራ እንተኾነ እውን ግን ነዚ እናለሌና እናርኤና ኩላትና ኣቦን ኣደን ብሕልፊ እቲ መንእሰይ ሃማመተ ኣሎ፣ ሃማደአ ኣሎ። እዚኣቶም ኩሎም ዓብዪ ተራ ዝፃወቱ ነዚ ክብረት እዚ ምሕላው፣ ነዚ ክብረት ዝሕልዉ እዚኦም ክልተ ዓበይቲ ትካል እዩ። ነዚኣቶም ከዓ ኩለን ኣዴታት፣ ኩሎም መንእሰያት፣ ኩሎም ወለዲ ደቂ ተባዕትዮ ንዕኡ ናቶም ምዃኑ ምእንቲ እዚ ክብረት እዚ እዩ። ነታ ጓል እቲኣ ኣካልና እያ፣ ግን ንኹሉ ኩሉ እንታይ እዩ? ነታ ክብርታት እዚኣ ከይትብረዝ ምእንቲ እድን ጓንትን ኮይኖም ኣቦን ኣደን ይኹኑ፣ እዚአን ክልተን ዓበይቲ ትካላት ድማ ነፍሲ ወከፍ እዛ ትካላት እዚኣ ዝሰርሕኦ ዘለዋ ለቀነ ናይ 8 መጋቢት ክበዓል ከሎ ሰሚዕና ኣለና። እዚ ከዓ ብሓቂ ሰረት ናይ ክብርታትና ዘርኢ ብዙሕ ነገር ተዘሪቡ እዩ። ውፅኢቱ ከዓ ርኢና ኣለና። ስለዚ ነዚ ብሓፂር ክዝረብ ስለ ዘይክእል፣ ብተመክሮ ድማ ርኢና ኣለና። ካብ ተመክሮ ቀዳማይ ተመክሮ ንዓና ንዓለም ዘድነቐ ኣየና እዩ? ክንምክሓሉ ንኽእል ኢና። ከም ውልቀ ሰባት ኮይና ክንገብሮ ንኽእል ኢና። ኣቦታትና ግን ብሓንሳብ ብማሕበር ብሓደ ኣካል ብዙሓት ኣካል ክንስና ከም ሓደ ኣካል ኮይና ክንከደሉ ንኽእል ባህሊ ክብርታት ኣሎና። ብተናፀል ከም ስድራ ቤት ክንነብር ብሓንሳብ ኮይና ድማ እሙናት ኮይና ክንሰርሕ ንኽእል ባህሊ ክብርታት ናህና እዩ። እዚ ክብርታት እዚ ክንዕቅቦ ከም ዘለዎ ኣብቲ ዳሕራይ ወለዶ ክነሰጋግሮ እንተኮይንና ግን ነዘን ሃማደኤ፣ ሃማተኤ ጥራይ ዝግደፍ ኣይኮነን። ነፍሲ ወከፍ ኤርትራዊ ወላዲ ኣደ ብሕልፊ ሓንቲ ስድራ ቤት በደ እያ ትውሰን። ኣደ ልዕሊ ኩሉ ነቲ ክብርታቲ እሙን ክኸውን፣ ኣፍራይ ዜጋ ክኸውን፣ ብትምህርቱ ንፉዕ ክኸውን፣ ኣብዚ እውን ኣቦ በቲ ስርሑ እኳ ክልቲኦም እኳ ስራሕ ኣለዎም ኣብዚ እዋን እዚ፣ ግን ወዲ ተባዕታይ ኣብዚ ከምዚ ምኹስኳስ ደኺሙ ከም ዘሎ እዩ ዝርዳእኒ። ሓቅነት መሰረት ናይቲ እምነትና እንድዩ፣ እታ ክብርታትና። ሓቅነት፣ ትዕግስቲ፣ ተፀዋርነት፣ እዚ ኩሉ እዚ ኣብቲ ዝሓለፈ ገጠራዊ ህይወት ብኸመይ ትርጉም እንተበልኩም፣ ንሕና ንኣብነት ኣነ ጓሳ ከለኹ እቲ ሓቅነት ዝበሃል፣ ሓቂ ተዛረብ ዝበሃል፣ ንዝኾነ ነገር ነደይ ከታልላ ኢለ ኣይፍትንን እየ። ምኽንያቱ ኣብ ጎረቤተይ እቲ ቆልዓ ዘይምግባር ነታ ሓቅነት ገዲፉ ሓሶት ስለ ዝተዛረበ እቶም ስድራ ቤት ኣዝዮም ጉህዮም። ኣብኡ ኸዓ እዚ ውላድ እዚ ካበይ፣ ስለምንታይ ሓቅነት ኣብ ደምና ሰሪፁ ስለ ዘሎ፣ ኣብቲ ህይወትና ሽዑ ዝነበረ ወለድና ዝሃቡና ትእዛዝ፣ ወለድና ዝሃቡና ስራሕ፣ ነተን ከብቲ ክንሕሉ ድዩ፣ ነቲ ዝተዋህበና ስራሕ፣ ኣብዑር ክንሕሉ ድዩ፣ ኩሉ እዚ ብሓቅነትኒ ብተፀዋርነትኒ ኢና ብትዕግስቲ ንኸዶ ነርና። እዚ ባባ ኣይክእሎን እየ ንብል ኢና። ኣነ ዝከረኒ ሓደ ግዜ፣ እቶም ኣብዑር መግቢ ስኢኖም እሞ ሕጂ ሰዓት 4 ተንሲእካ እዞም ኣብዑር ኣብዚ ቦታ ከይድካ እኽሊ ኣብልዓዮም ሰዓዶም ስለ ዘለነቦይ ተኣዚዘ ሕራይ ኢለ። እዚ ሕጂ ሕራይ ክብሎ ተኣዛዝነት ናይ ወለዲ እዩ። ኣብ ርእሲኡ ድማ ትዕግስቲ እዩ። ፍርሃት ብፍርሃት ኣይኮንኩን። ኣቦይሲ ልዕለይ ንዓይ ሓልየለይ ስለ ዝኾነ ሕራይ ኢለ ኸይደ። ኣዛብእ ክመፁኒ ይኽእሉ እዮም ኢላ ኣይልኩን። እንታይ ደኣ እምነተይ ኣብ ኣቦይ ኣውፂኤ ኸይደ። እዚ ሕጂ ኣብቲ ናይቲ ባይቶ ኸዓ ንርእዮ ንሓልፍ እንታይ እዮም ዝገብሩ ዘለዉ? ኣብዚ ባይቶ ኣለዉ ሎም መዓልቲ። ኣብኡ ኮፍ ኢልና ንሰምዕ። ጓሶት ከሎና። ሽዑኡ ንኸይድ ንዑ በል ሕጂ ኸዓ ንለማመድ። ንሕና ፅባሕ ዓበይቲ ምስ ኮና ዘባን መንግስቲ ተሉናስ እንታይ ንገብር? ንስኻ ዳኛ ኩን፣ ንሕና ከዓ ክልቴና ክንማጎት ኢና። ስለዚ ከመይ እዮም እሞ፣ ከመይ ደኣ እዩ? ዋ፣ ነቦኻ ንስኻ ነቦኻ ሓተት፣ ኣነ ከዓ ነቦይ ክሓቶ እየ። ምስ ኣቦና ንዕልል ተባሂልና፣ ደሓር እታ ነገር እንታይ እያ? ዋ፣ እምበኣረይ ቅድም ቅድም ክትምጉት ከሎኻ ቃላት ንኻልእ ዘይትንክፍ፣ እተውፅኦ ቃላት እሩም ክኸውን ኣለዎ። ንኻልእ ዘይትንክፍ። ስለምንታይ? ሕጂ ድሓር ንዓበና ምስ ከድና ኣሽሙር፣ እንታይ ኣሽሙር ኣጥዊኻ ንሓደ ሰብ ምፅራይ፣ ኣጥዊኻ ንሓደ ሰብ ምፅራፍ። እዚ እቶም ነባሮ ደያኑን እንተ ደኣ ብኣሽሙር ነቲ ሰብ ጎድኦሉ እዩ ኮይኑ ተመርሚሩ ምስ ኣመነ ማቕ ዝበሃል ተኸዲኑ ከም ወንጮ ዝመስል ጸሊም እዩ። ነቲ ከምኡ ኢሉ ሽሙ ዘጸለሞ ስዩም ይብሎ። ከይዱ ገዝኡ ስዩም ይብሎ። ሽዑ እቲ ድሕሪ ሕጂ ዝኾነ ሰብ ኣልዕል ኣቢሉ ንሓደ ሰብ ከጸልም ኣብ ከምዚ ዝኣመሰለ፣ ክቃላዕ ስለ ዝኾነ፣ ዝኾነ ንዛረቡ ዘለዉ ኣብ ርእሲኡ እንታይ ኣሎ? ክልቲኦም ክማጎቱ ከለዉ፣ እቲ ሓደ ምጉት ዘይክእል እንተኾይኑ፣ ካልእ ሓገዝ ክገብር ይኽእል እዩ። ግን እቲ ባይቶ ዓድና ክንሪኦ ከለና መብዛሕትኡ ግዜ፣ ናይ ሕጊ እንዳባ የፋቕር። ሕጊ ዓለም ግን የናግር። ኩሉ ክምጉቱ ከለዉ ዳኛ መልሲ ከይመሰለ፣ መለሰ ትብልና፣ ድሓር ምስ ዓበና ንምልከቶም፣ እቶም ነበርቲ ደያኖ ብየማን ብጸጋም ዘለዉ ንሶም እዮም ቅድም ነቲ ነገር ዘቕልስዎ፣ ነዚ ነገር ኩሉ ዝሰርዕዎ። ሕጂ እዚኦም ክልቲኦም ደው ኢሎም ክማጎቱ ከለዉ፣ እቲ ሓደ ነቲ ሓደ ክሳዕ ዝረትዖ ደው ኣይብሉን እዮም። ኣታ እዚ ሰብ እዚ፣ ልክዕ በዲሉ ኣሎ፣ ኣይዋፅኦን እዩ እዚ ምጉት እዚ። እንታይ ደኣ ንግበር? ንዕረቆም፣ ዕረቆም። ደገ ወፅእ፣ ተዓሪቖም ተሓጉሾም ይኸዱ። እዚ ሕጂ እንታይ ዘርእየና? ሕጊ እንዳባና የፋቕር እዩ እምበር ኣይናገርን እዩ። ብኡ መሰረት ድማ ዝኾነ ስድራ ቤት ብሓንሳእ ክነብር ከሎ ከም ጎረቤት ቀልጢፉ እንዳኛ ምኻድ ቅቡል ወይ ከዓ ልሙድ ኣይኮነን። ነቲ ሕጊ ተፀዋርነት ተማእዚዝካ ትኸይድ። ስለዚ ዝባን መንግስቲ ክትሓርስ ከለኻ፣ ዝባን መንግስቲ ተለካ ኣብ ዑርካ ፈቲሕካ ኢኻ ትኸይድ። ስለዚ ዳኛ ተዛረብ ከይለካ ኣይትዛረብን ኢኻ። ከምዚ ሕጂ ይኮነን፣ ኣበይ ከተምፅእ ኢኻ እናበለ ይትኸየን። እዚ ኸ ኣብ ደምና፣ ኣብ ደምቲ ህዝቢ ካብ ገዛ ጀሚሩ፣ ኣብ ስርዓት ናይቲ ባይቶ ጀሚሩ፣ ኣብቲ ናይ መርዓ ጀሚሩ፣ ኣብ መርዓ እንተሪኢኹሞ፣ ኣብ መርዓ ስርዓት ኣሎ። ኣብ መርዓ ስርዓት ኣሎ። ስርዓት ስለ ዘሎ ነቲ ዳስ ዘካየዱ ክልተ ኣለዉ። ስለዚ ኩላትና ብስርዓት ማእከልን ብስርዓት ክኸይድን ዝኽእል ኣገባብ ኣብ ሞት ተኾንና እውን፣ ኣብ ሞት ተኾንና እውን ልክዕ ናይ ሞት ስነ ስርዓት፣ ናይ ቀብሪ ስነ ስርዓት ንጹር ኣሎ። ከምዚ ሕጂ ኣይኮነን። ኣብ ሃገረሰብ ክንርእዮ ንኽእል። ኣነ እኳ፣ ኣውራ ኣዝዩ ዝገርመኒ ህዝቢ ካብቲ ጸሊም ክረምቲ ሕራይ ሓሊፉ እዩ። ግዜ ጥልያን ዝከረኒ ንዓይ ብርቱዕ ጥሜት ነይሩ። ሓገዝ ደረት ኣይነበረን። እወ፣ ዘበነ ክሒዳ ዝበሃል። ሕጂ እቲ ነፍሲ ወከፍ ሓረስታይ በተን ሽዑ ዘእትወን ንዓመት እዩ ዝበልዕ ነይሩ። ስለዚ እቲ ናይ ምትሕግጋዝን ምርድዳእን ተኻፊልካ ምብላዕን እዚ ሰረት ኣብ ህዝቢ ኤርትራ እዩ። ስለዚ እንታይ ኢና ንብል? ኣብ ግዜ ጥልያን ከምኡ ስለ ዝነበረ እቲ ህዝቢ ለማኒ ዝበሃል ኣይነበረን። ተሓናጊርካ ኢኻ ትነብር። ኣነ ኣቦይ ንዕስክርና ናይ ጣልያን ምስ ከደ እንዳ ኣቦሓጎዮም ምስ እንዳ ኣቦሓጎኻ ምስ ኣሞኻ፣ እዚ ነፍሲ ወከፍ ኤርትራዊ ስድራ ቤት ተጻዊርካ ኢኻ ትኸይድ። እዚ ገጠር ናይ ገጠር ህይወት ከምኡ እዩ። ስለዚ ኣብቲ ኣነ ብህይወተይ ዝዝከሮ ድማ ድሕሪ እንግሊዝ እውን እንተኾነ ቤት ትምህርቲ ስለ ዘይነበረ ቤት ትምህርቲ ምስ ኣተወ እንግሊዝ ብኮታ ኮይኑ ኣደይ ከዓ ክትመሃር ደልያትኒ። ኣብቲ ኮታ ክኣቱ ኣይከኣልኩን፣ ዕድመ ብዝሒ ናይ ሰብ ስለ ዝነበረ። ደሓር ግን ኣነ ትምህርቲ ድሌት ስለ ዝነበረኒ፣ እታ ቤት ትምህርቲ ብቲ ዓዲ ዝስራሕ ስለ ዝነበረት፣ ኣነ ሚነዋሊ ኮይነ ሰሪሐ እየ። ኣነ ኣብዑር ጸሚደ ሓሪሸ እየ። ናውቲ ማሕረስ ኩሉ ንምሳይ ኣሎ። ጻህያይ ባዕለይ እየ ዝዓጽድ። እዚ ኩሉ እዚ ባሕሪ፣ ምብራቓዊ ባሕሪ ብእግረይ ከይዱ እየ። እዚ ኩሉ እዚ ነዚ ኤርትራ እዚ፣ ነዚ ከም ዝኣመሰለ ገጠራዊ ህይወት ንሓደ ኤርትራዊ ይሃንጾ እምበር፣ ነቲ ዘሎ ክብርታት ድማ ይውስኾ እምበር፣ ሕጂ ንሕና እቲ ገጠራዊ ህይወት ኣብዚ ዕድመ እዚ ሂቡና ዘሎ ከምዚ ዝኣመሰለ፣ ክሳዕ ሕጂ ንኮምፒውተር ብዘይ ሓደ ደገፍ ርእየ ኣለኹ። ኣነ ወዲ 90 ዓመት ኮይነ። እዚ እንታይ እዩ? እቲ ህዱእ ዝኾነ ህይወት፣ ዘሻቕል ህይወት ኣይነበሮን። እምነት ኣብ ስድራ ቤት፣ እምነት ኣብ ወለዲ፣ እምነት ኣብ ስርዓት ናይቲ ዓዲ ስለ ዝኸይድ፣ ዝሻቕልኒ ዝሽገርኒ ሰብ ኣይነበረን። ኣብ ዝኾነ ነገር ብሓንሳብ እንተሓመምካ ኩሉ ግዜ ስርዓት ኣሎ። ብኸመይ ኣልዩኻ እንተተመርዖኻ ብስርዓት ኢደይ ኢደይ ኢልካ ኢሎም ኩሉ እቲ ሰብ ዋላ ጸጋ ይሃልዎ እቲ ዝምርዖ ኣብ ሓዳር ክበጽሕ ተሓጊዝካ ዝጸሉ ጓል ቀለቤት ናይ ህዝቢ ኤርትራ እያ። እቲ መውስቦ ዝነበረ ዝከረኒ ናይ ሽዱሽተ መዓልቲ መውስቦ ካብቲ ዓዲ ካብ ካልእ ዓዲ ከምጽኡ እዚ እንታይ እዩ? ጓል ኣብ ሕብረተ ኤርትራ ናይ ቀለቤት እያ። ሕጂ ንሕና ኣቦታትና ዝገበርዎ እንታይ ንብል? ኣነ ካብ ዝውለድ እየ ንብል። ኣቦታትና ግን ካብ ማእከል ዓዲ ኣይኮኑን መውስቦ ዝገብሩ። ንሕና ኸ እንታይ ኢና ንገብር ዘሎና? ቀለቤትና እናነውሐ እናሰፍሐ እታ ዓንኬል ከኣ እናዓበየት ስለ ዝኸደት ኤርትራዊ ኩሉ ኣሕዋት ኮይኑ ነዛ ሃገር እዚኣ ከምጽእ ክኢሉ። ስለዚ ሕጂ ገጠራዊ ህይወት ክትሪኦ ከለኻ ንዓኻ ሓደ ዓብዪ ሃጓፍ እዩ ብህይወትካ። ስለምንታይ ኣነ ከሰቐኩም ብፖለቲካ ተኣሲረሲ ኣብዚ 1979 ሕጂ ንዘረባ ዘረባ ኣምፅኦ እንድዩ። ሕጂ ኣነ ከዓ ኮሎክዮ ተምፅኣለይ ኣደይ ሰበይተይ ሓንቲ እያ። እቲ ሕጊ ርኢኹም ነቲ ሕጊ እንዳባ ነቲ ሕጊ እንዳባ ስርዓት በክብርታትን ክትብርዞ ከለኻ እንድዩ። ካልኦት ግና ክልተ ኣንስቲ መፃ፣ ሰለስተ ኣንስቲ መፃ። ንመን ደሊኺ? ንክስቶ። ዋ ንዓይ ከዓ በዓል ቤተይ እዩ፣ ንዓይ ከዓ በዓል ቤተይ እዩ። እዚ ኩሉ እዚ እንታይ እዩ ዘርኢ? ኣብቲ ስድራ ቤት እቲ ካብ ሕጊ እንዳባ ወፂኡ፣ ካብ ስርዓትን ሕግን ናይ ኤርትራ ባህሊን ወፂኡ ኣብ ካልእ ሰበይቲ ዝኣተወ ሽዑ ተቓሊዑ። ሕጂ እንታይ እዩ እዚ? ኣብ ናይ ገጠራዊ ህይወት ፋይቶት እኳ ዝበሃላ ኣይነበራን። እዝከረኒ ኣብቲ ናይ ገጠራዊ ህይወት ንኣሽቱ ኮንና ብግዜ እንግሊዝ እንተ ደኣ ክልተ ብሓንሳእ ክነብሩ ዘይካ ኢሎም ናይ መጨረሽታ እቲ ካህን ኣብኣ ኣይኣቱን እዩ፣ ኣባት ነብሲ ኣይኣቱን እዩ። ሓያም እዩ ዝበሃል። ኩሉ ኣብ ገጠር ህይወት ብንኣሽቶም ስለ ዝምርዓዉ ክልቲኦም ደናግል እዮም። ነቲ ሕጊ ቃል ኪዳን ደፍረሰ ድማ ክልቲኦም ድሕሪ ፊሶም ሓያም እዮም ዝበሃሉ። ወዲ ተባዕታይ ይኹን ጓል ኣንስተይቲ። ሓያም ምስ ሓያም እዩ እምበር፣ ሓያም ምስ ሓንቲ ድንግል ኣይምርዖን እዩ። ሕጂ እዘን ሓያማት ኣብ ገዛ ኮፍ ምስ በላ፣ ገሊኣቶም ሰብኡት ይኣትወን። መኣስ ጥሪ ምስ ኮነ ሽዑ ይብለሉ። መቕጻዕቲ፣ ኩርማጅ፣ እንታይ እቲ ኩርማጅ እዚ? ደርፊ ኣሎ። ሕጂ ንዝከረና ሓንቲ ደርፊ፣ እታ ሰበይቲ ሓምዮማ። ሕጂ ጥሪ ምስ መጸ ተደሪፉ ብዛዕባ። እንታይ እቲ ሕሜት ነይሩ መምህር? ኣሰብኡት ካልእ ሰብ ሓዳር ኣትዮማ ተባሂሉ። ሕጂ ኣብቲ ግዜ እቲ ጓል ኣቦይ ግራዝጊ ኢሎማ። ሸርሙጣ ከብዲ ዓዲ፣ ኣመንዝራ ከብዲ ዓዲ፣ ሰብ ሓዳር ኣይተባዕዲ፣ ኣስመራ ከድኪ ዕበዲ። ኣስመራ ዓዱ እኮ ናህና ኣይኮነን። ገጠር ገጠር እዩ። ናይ ገጠር ሕቶ ዝገበርካያ ነገር ብዝኾነ ነገር እታ ሓቂ ክትገሓድ እያ። ክትሓብኣ ኣይትኽእልን ኢኻ። ክትሓብኣ ስለ ዘይትኽእል ድማ ንዓ ክትገብራ ኣይትደልን ኢኻ። እታ ሓቂ ኣብኣ እያ ዘላ። ተሓቢኤ ክገብር እየ እሞ ደሓን ምኽንያት ክገብር እየ ዝበሃል ኣብቲ ናይ ክብርታት ናይ ኤርትራ ሰረት የብሉን። ኣብ ክብርታት ናይ ኤርትራ ናይ ሓቂ ምዝራብ ናትና ኣብ ባህልና ኣብ ህይወትና ኣትዩ እዩ። ተጻዋርነት ኣብኡ ኣትዩ እዩ። ትዕግስቲ ናብኡ ኣትዩ እዩ። እታ ኣደ መዓንጣኣ ሸጥ ኣቢላ፣ ኣዴታትና ሸጥ ኣቢላ መዓንጥአን ዋላ እኽሊ ይረኸብ ቁሩብ እናሃባ ኣጆኻ እናበላ ነቲ ሰብኣይ እናጸናንዓ ነቲ ጽንኩር ነገር ሓልፎ። ንሓንሳእ ንእሽቶ ስጋ፣ ንእሽቶ ስጋ ዘይኮነስ ንእሽቶ ቅጫ፣ ንእሽቶ ቅጫን ሓምሊ ገጅፍ ጌርና እናሓለፍና ኣሎ። እዚ መን እያ ትኣልዮ ዘላ? እታ ኣደ እያ። ናይ ኣደ ህይወት ከምዚ እዩ። ስለዚ ንሕና ነዚ ተጻዋርነት ካበይ መጺኡ ተጻዋርነት? ሕጂ እውን ዓለም ብዛዕባና ይዛረብ ኣሎ። ተጻዋርነት ናይ ኤርትራዊ ክሳዕ ክንደይ እዩ? ካበይ መጺኡ? ምንጩ ኣብ ክብርታት ናይ ኤርትራ እዩ። ምንጩ ናብኡ እዩ። ንሕና ብሓቂ እግዚኣብሄር ፍቓዱ ኮይኑ ኣቦታትና ክርስትና ምስ ኣተወ ብዙሕ ነገር ንህይወቶም እናረኣዩ ሓደ ለባማት ስለ ዝነበሩ ኸዓ፣ ለባማት ስለ ዝነበሩ፣ ለባሚኦም ከ እንታይ እዩ? ሓደ ለባም ሰብ ብዛዕባይ እንታይ ይብል ዘይብል፣ ኣብ ስድራ ቤት ይኹን፣ ኣብ ሕብረተሰብ ይኹን፣ ኣብ ስራሕ ይኹን፣ ኣብ መሪሕነት ይኹን፣ ሰብ ብዛዕባይ እንታይ ይብሉ? ኣብዚ ብሳይኮሎጂ ተምሃርናዮ እተረጋገጸ፣ ሓደ ሰብ ንሱ ዘይፈልጦ ዝገብሮ ዘሎ ብጀካ ሕብረተሰብ ዝፈልጥዎ ኣሎ። ንሱ ጥራይ ዝፈልጦ ድማ ሕብረተሰብ ዘይፈልጥዎ ኣሎ። ብሳይኮሎጂ ክንሪኦ ከለና በቲ ናይ ምምህርና ዘሎ። ስለዚ ወዲ ሰብ እታ ቀንዲ ናብ ህይወቱ ሓቀኛ ክዛረብ እንተኾነ ንሱ መን ምዃኑ ቅድም ክፈልጥ ኣሎ። ኣብ ኤርትራዊ ገጠር ኣነ ኤርትራዊ ኢልካ ዘይኮንካሲ እቲ ህይወት ተሃኒጽካዮ ኢኻ። ንዓኻ ከምዚ ገይሮም ዝሃነጹኻ ወለድኻ እዮም። ኣብ ሓዳር ዘብጽሑኻ፣ ኣብ ንብረት ዘብጽሑኻ፣ ከብጽሓካ ዝኽእል ኩሉ ስርዓት ሂቦምኻ እዮም። ዋላ እኳ ወዲ 19 ኩን እምበር፣ ስርዓት ሓዳር ጌርካ ደቂ ከተዕቢ ትኽእል ባይታ ኣንጺፎምልካ እዮም። ስለዚ ኣብ ኤርትራዊ ኣብቲ ናይ ክብርታት ምልማን ዝበሃል ኣባና የለን። ነውሪ እዩ። ሃበኒ ህበይ ይገብር። ሃበኒ ህበይ ይገብር። ጽልኢ የለን። ኣይትጽልኣኒ ብወሬ ብጀካ ብተነጸረ። ብወሬ ምጽላእ ምጽላም ሰረት የብሉን። ሕጂ እንታይ ኢሎም? ኣይትጽልኣኒ ብወሬ ብጀካ ብተነጸረ። እዚ ብሕጊ እዩ። ኣብ ስርዓት ከኣ፣ ኣብ ስርዓት ናይ ኤርትራ ክንመጽእ ከሎና እንታይ ይብሉ? ጸሊእና ፍትሒ ነይከላእና። ጸሊእና ፍትሒ፣ ብጽልኢ ፍትሒ ክድምሰስ ኣይክእልን እዩ። ሓቅነት ዘለዎ ስርዓት እምበኣር እንታይ እዩ? እዚ ጸላኢ እዩ፣ እዚ ድኻ እዩ፣ እዚ ሃብታም እዩ ዘይኮነ፣ እቲ ሓቂ ናይ ኤርትራዊ ክብሪ ኣብ ምንታይ እያ? ኣብ ዳንነት እውን፣ ኣብ መነባብሮ እውን፣ ኣብ ሓዳር ኣቲኻ ክልቲኦም፣ እዚ ሕጂ ዘሎ ኣብ ሓዳር ዝግበር ዘሎን ኣብዚ ድሕሪ፣ ኣብዚ ሕጂ መጺኡ ዘሎን፣ እቲ ሽዑ ዝነበረ ክልተ ሰብ ሓዳር ምስ ዘይቃደዉ፣ ምስ ዝበኣሱ፣ መን እዩ ዝሽምግል ነይሩ? ዝሽምግል ክልቲኦም ኣቦ ወድን ኣቦ ጓልን እዮም። ኣቦ ወዲ ንጓሉ ይገንሕ፣ ኣቦ ወዲ ኸኣ ንወዲ ይገንሕ። ንሕና ተመን ኢና ዝገበርናዮ፣ ስድራ ቤት ክቐውም ዝገበርናዮ፣ ንስኹም ኣይተፍርስዎም እናተባህለ ኸኣ ኩሉ ግዜ እቲ ሽዑ ዝነበረ ገጠር ኣቦታትና ኣብ ቃል ኪዳኖም ጸኒዖም ፈርዮም ዘሚዶም እዮም ዝኸዱ ነይሮም። ሕጂ ኣበይ ኣሎና? እንታይ እቲ ሕጂ ኣብዚ ዘብለና ዘሎ? ሕጂ እቲ ሕግን ስርዓትን ኣብ ቦትኡ ኣሎ፣ እቲ ክብርታት ኣብ ቦትኡ ኣሎ። ንሕና ግን ብኸመይ ጌርና ኢና ኣብቶም ውሉድና ነስርጾ? እቲ ካልእ ሕቶ። ጽቡቕ፣ ጽቡቕ። መምህር፣ ድሮ ክትጠቕስዎ ጀሚርኩም ኣለኹም። ኣብዚ ዘለናዮ እዋን፣ ምስቲ ዝጸንሐ ናይ ክብረታት ሕብረተሰብና ኢልና ንጠቕሶ ዘሎና፣ ኣብ ሰብ ቃል ኪዳን ዝነበረ ምክብባር፣ ንባዕሉ ቃል ኪዳን ክሳዕ ክንደይ ክቡር እዩ። ኣብ ቃል ኪዳን ፍትሕ ዝበሃል ነገር ከም ዘየለ ኸኣ ይዝረብ እዩ። ይፈላለዩ እዮም ዘለዉ እምበር፣ ይፋትሑ ከም ዘየለዉ። ምኽንያቱ ቃል ኪዳን ሓንሳብ ምስ ተኣስረ ከም ዘይፍታሕ ከኣ ይዝረብ እዩ። ሎሚ፣ ኣብ ቃል ኪዳን ምፍልላይ ጥራይ ዘይኮነ ምቅትታል እውን መጺኡ ኣሎ መምህር። እዚ ኣዝዩ ሓደገኛ ዝገብሮ፣ እሞ ኸኣ ኣብ ኤርትራውያን፣ እሞ ኸኣ በዚ ትብልዎ ዘለኹም ክብርታት ዘለና ሕብረተሰብ፣ ብደቂ ደቂ ደቆም፣ ብደቂ ደቂ ደቆም ከምዚ ክፍጸም እንተ ዝርእዩ፣ እቶም ቀዳሞት እንታይ ምበሉ ከኣ ንብል ኢና። ስለዚ ብሓጺሩ መምህር፣ ክሳዕ ክንደይ እዩ ነይሩ እቲ ምክብባር ኣብ ሰብኣይን ሰበይትን? እቲ ሓዳር ክበሃል ከሎ ክሳዕ ክንደይ ክብሪ ነይርዎ መምህር? እንታይ እዩ ኣብዚ ክንዝክሮ ዘለና? ኣብቲ ገጠራዊ ህይወት ወለዲ ክልቲኦም ሰብ ሓዳር ከመይ ኢሎም እዮም ዝህነጹ? እታ ኣደ ነታ ጓላ ከመይ ዝኣመሰለት ወሓለ ጓል ክትከውን ትሃንጻ እያ። ኩሉ ጸገም ናይ ሓዳር ተዘንትወላ እያ። ስለዚ እታ ቆልዓ ኸኣ ብዓይና ትርእዮ ኣላ። ሰብ ኮይኑ ዘየጋጮ የለን። ኣዲኣ ክሳዕ ክንደይ ተጻዋርነት ከም ትገብር፣ ኣቦኡ እውን ንሓንሳብ ፈተና ክጎኖ ክእል እዩ ብበዓል ቤቱ። ንሱ እውን ክሳዕ ክንደይ ተጻዋርነት ከም ዘለዎ። ብሕልፊ ግን እቲ ተጻዋርነት ጎን ናይ ኣደ ኣብቲ ንብሎ ሽዑ ጸቕጥታት ነይሩ እዩ። ጓል ኣንስተይቲ ኩሉ መዓልቲ ምስ ጸቕጠት እያ ዝብል እቲ ሓፈሻዊ ዝኾነ ዘራርባ ኣሎ። ግን ኣብ ናይ ኤርትራዊ ህይወት፣ ገጠራዊ ህይወት ክንሪኦ ከሎና፣ ኣነ ጓል ኣንስተይቲ ክብርቲ እየ ትብላ። ስለምንታይ ጓል ኣንስተይቲ ክብርቲ እያ? እቲ ወዲ ተባዕታይ እውን ክቡር እዩ። ሕጂ እታ ጓል ኣንስተይቲ ብምንታይ እያ ክብርቲ? ኣብ ሓዳራ ምስ ኣተወት፣ በዓል ቤታ ኩሉ ንዓኣ ዘድሊ የማልኣላ እዩ። ንሱ ካልእ የለን። ንደቁን ንበዓል ቤቱን ከናብር ተዘይኮይኑ፣ ኣብ ካልእ ዝጥምቶ ነገር ኣይነበረን። በታ ክእለቱ ካብታ ጉጆ ግድግዳ ትበሃል ኣብ ናሕሲ ክገብር ይሰርሕ። ንሳ ኸኣ ትእክብ። እኽሊ ከምጽእ ንሳ ኸኣ ተምጽኦ። ንሳ ኸኣ ነቲ እኽሊ ንዓመት ከም ዝብልዕ ገይራ፣ ብወሓለ ኢዳ ገይራ፣ ዘርኢ ንበይኑ፣ ዝብላዕ ንበይኑ፣ ክረምቲ እታ ጸንክርቲ ግዜ ብኸመይ ከም ዝሓልፍዋ፣ ንሓልፋ ዲና ይብላ፣ ኣጆኻ ንሓልፋ ኢና እናተባህሉ፣ ኢድን ጓንትን ኮይኖም እዮም ዝሰርሑ ነይሮም። ኣደ ናይ ካልእ፣ ኣደ ናይ ቀደም፣ ናይ ገጠር ባጀት ንሳ እያ ትከፍሎ። ሰብኣይ ኣይኮነ፣ ሰብኣይ ጎቲቱ ጥራይ እዩ ዘምጽእ። ሰበይቲ ግን መዓር ድዩ፣ እኽሊ ድዩ፣ ኩሉ ነገር እኽሊ ድዩ ገንዘብ ድዩ ኩሉ ብኢዳ እዩ። ስለዚ ኣብ መንጎኦም ነቓዕ ከባእሶም ዝኽእል ነገር ኣየለን። ሃሞም ቆሞም እንታይ እዩ? ንኣምላኾም እናመስገኑ ደቆም ከመይ ገይሮም የዕብዩ? ጽልዋታት እዚ ሕጂ እዩ ዝመጽእ ዘሎ። እታ ጓል ኣንስተይቲ እንድሕር ገለ ነገር መሰል ዲሞክራሲ ከዓ ነይሩ እዩ። እዚ እውን ፍለጥዎ። እታ ጓል ኣንስተይቲ እቲ ወዲ ተባዕታይ ድሕሪ ክዕምፃ ጀሚሩ እሞ ደስ ድሕሪ ኢላ ስድራ ቤተይ ጽዋዓለይ እያ ትብል። ንሱ ኸዓ እንታይ ኮይንኪ? እንታይ ከፊኡኪ ይብልኒ። ብሕጊ እንዳባ ተማእዚዙ ሕራይ በሊ እኽለ ማይ ግበሪ ኣነ ስድራ ክጽዋዓልኪ እዩ ድብል። ስድራ ቤት ይመፁ። ኣቦ ወዲ ምስ ኣቦ ወዲ ይመክር፣ ኣቦ ጓል ምስ ጓል ይመክር። ነቲ ነገር ሪኦም ድማ ይዓርቅዎ እምበር ኣብኡ ከሎ ኣነ ገብረልከ ድላይ ክግበር ዝበሃል የለን። ከምዚ ሕጂ ዘሎ ዘረባ የለን። ከምኡ ዝበሃል የለን። እቲ ሰብኣይ ብሕጊ ቅይድ ከም ምዃኑ ቃል ኪዳን ይፈልጥ እዩ። ዋላ መጽሓፍ ቅዱስ ብዙሕ ኣይፍለጥ፣ እቲ ባህሊ ናይቲ ህይወት ናይ ክርስትና በቶም ወለዶ ሰሪጹ እዩ። ስለዚ ንሱ ላዕለዋይ ኣምላኽ ርእየኒ ኣሎ፣ ከመይ ገይረ ክፉእ ክገብር፣ ኣብ ልዕሊ ሰበይተይ ከመይ ገይረ ክዝሙ፣ ምዝሞ ኣብ ባህልና ደረት የብሉን ኣለዉ ድዩ? ኣብዚ እዋን እንተኾነ ኸ ሕጂ ዝዕመፃ ዘለዋ ደቂ ኣንስትዮ ኣብዚ ናይ ህዝብን ፖሊስን እንተሪአናዮ፣ ምስ ናይ ዓለም ካልእ እንተሪአናዮ እንታይ ከበውን? እንታይ እዩ እዚ? ኣብቲ ክብርታትና ዝሙት፣ ሓሶት፣ ሓቂ ምስ ነገሰ ሓሶት ንጹግ እዩ፣ ዝሙት ንጹግ እዩ፣ ስርቂ ንጹግ እዩ። እዚ ኸዓ እዩ ሰባት እኽሊ ዝረኸቦ ኣቕሓ ንፖሊስ ዘረክቦ ዘሎ። ካበይ ዝመፀ እዚ? ዮናስ እዚ ወደይ ሚካኤል ንስኻትኩም ሕጂ ከይተፈለጠኩም ንደቅኹም ትምህሩ ኣለኹም። ግን ኣነ ክገብር እየ ኢልካ ክኾንካ ትገብሮ ዘለኻ። ደይረአ ሕጊ ኣብ ህይወትካ ሰሪጹ ኣሎ ኣቦይ ኣብርሃም። እዚ እቲ ምስጢር እምበር ኤርትራዊ ጓል ኣንስተይትን ወዲ ተባዕታይን ስምዒት የብሎን ማለት ኣይኮነን። ኣብቲ ገጠራዊ ህይወት ጓይላ ምሉእ ሓዲሮም ምትንኻፍ የለን። እሞ ሕጂ እቲ ክብርታት ኢና ንምልእ ዘለና። እቲ ክብርታት ኣብ ክብሪ ክተውዕሎ ከለኻ እዚ እዩ እቲ ስርዓት። ስለዚ እቲ ህዝቢ ኤርትራ ኣብቲ ሃይማኖቱ ጸኒዑ ንግደት ተርእየና። ሕጂ ንግደት ኣብ ገጠርን ኣብዝን ከመይ እዩ? ንግደት ኣብ ገጠር ዝዓበየናሉ እዩ። ንግደት ንምንታይ ተገይሩ? ንግደት ኩሉ ግዜ ናይ ምስጋና እዩ። ድቕድቕ ጸልማት ሓሊፉ ኣብ ቆውዑ ብፅሒና እዩ እሞ ንኣምላኽ ከነመስግን ኢሎም እዮም እቶም ኩሎም ጎደቦ ስርናይን ንሂጉን እዮም ሒዞም ዝመፁ። ስርናይ ነቲ ሕብስቲ ንቅዱስ ቁርባን፣ እቲ ንሂግ ኳ ንጥዋፍ። እቲ ሽዑ ዝነበረ ሃይማኖት ሓረስቶት እዮም ዝህብዎ። ካልእ ካብ ወፃኢ ዝመፁ ሓገዝ ኣይነበረን። ድሓር ቅድም ታቦት 3 ሰዓት ዘሩ ኣይትኸይድን ኢኻ እንዳ ስድራ ቤትካ። ስርዓት ኣመስጊንካ፣ ሰጊድካ፣ ሂያብካ ሂብካ፣ ጸበል ጌርካ ኢኻ ኣብ እንዳ ስድራኻ ትኸይድ። ኣብዚ ሕጂ ከመይ ኣሎ? ናይ ስድራ ቤት ምርኣይ፣ እዚ ናይ ስድራ ቤት ምርኣይ ሕግዝ እዩ ኢልና ክንዛረብ ከለና፣ ቀንዲ ግን ንግደት ክንብል ከለና ናይ ምስጋና ግዜ እዩ። ኣብ ዓመት ሓንሳእ ተመስግን። ነፍሲ ወከፍ ዓዲ ነናታ ተመስግን። ስለዚ ኩላተን ከዓ ኣብቲ ንግደት እውሕወሳ። ብፍቕሪ ከዓ እዩ እዚ። ዝሰክር የለ፣ ዝዓብድ የለ፣ እዚ ኢና ኣሕሊፍናዮ። እዚ እቲ ህይወት ናይ ገጠር። ኣነ ክሪኦ ከለኹ ሕጂ ፍጹም እገርመኒ እዩ። ስለዚ ናይ ገጠር ህይወት ሒዝካ ናብዚ ክትመጽእ ዓቢ ዓቢ ሃብቲ እዩ። ሕጂ ከዓ ንሕና፣ እዚ ሃብቲ እዚ ከምዚ ገይሩ እዩ ገጠራዊ ህይወት ነይሩ። ጽቡቕ። ሕራይ እሞ መምህር ያዕቆብ፣ ሎሚ ኣብ ኣደናቒ ክብርታት ሕብረተሰብና ቀዳማይ ክፋል ኣዕሊልና ኣለና። ኣብ ካልኣይ ክፋል ክንቅጽሎ ተስፋ ንገብር። ደጊምና ነመስግነኩም ብስም ኤሪትሪያን ሚድያ ኔትወርክ። ኣብዚ ዕድመ እዚ ዮናስ ወደይ፣ እዎ ዘለኳ ስራሕ ጽቡቕ ትምኒተይ ይገልጸልኩም። ኣነ እውን መኣስ ከም ዝኸይድ ካብዛ ዓለም ስለ ዘይፈልጥ ትሕግዙኒ ኣለኹም። ኣነ ብዙሕ ፈልጥ እየ ማለት ኣይኮንኩን፣ ግን እተን ዝፈልጠን ኣነ ሓላፊ ከም ምዃነይ ኣብ ኩሎም ደቀይ ክሓልፍ ዕድል ዝሃብኩምኒ የቐንየለይ። ኣብ ካልኣይ ክፋል የራኽበና። ዕድመን ጥዕናን ንምነየልኩም።